ኣባይ ኣሕዋተይ ኣብ ዘለኹሞ ሰላም ክትህልውለይ ተስፋ ይገብር። ቅድሚ ሕጂ ዝተፈላለየ ቪድዮ ሰሪሐ ነይረ ብዛዕባ እዚ ክታበት። ሕጂ ከዓኒ ሓደ ክልተ ካብቲ ሓድሽ ዜና ክብለኩም ይደሊ ማለት እዩ። ንኹላትና ዘገድሰና ናይ ጀርመን ጥራይ ዘይኮነ፣ እሱ ጥራይ ዘይኮነ ከዓኒ እቲ ሊንክ ዝበልኩኹም ኣብቲ ሓደ ቪድዮ ኣበይ ኣበይ ከም ዝሓደግኩዎ እንታይ ዓይነት ሊንክ ከም ዝኾነ ከዓኒ ክነግረኩም እየ ኣብ መወዳእታ። ብጠቕላላ ከዓኒ ሓላፍነት ዝያዳ ክንወስድ ከም ዘለና ኣብ ጥዕናና ድዩ ኣብ ገንዘብና ድዩ ፋይናንሽሊ እቲ ዘለናዮ ግዜ ብጣዕሚ ቀልጢፉ ከም ዝቀያየር ከዓኒ ሓንሳብ ክጠቕሰልኩም ክፍትን እየ ኣብ መወዳእታ። ብኣሞይ ሓንቲ ቪድዮ ሰሪሐ ነይረ። ኣብ ጀርመን ካብ 2026 ሓድሽ ሕጊ ከውፅኡ ከም ዝደለዩ ብዛዕባ እዚ ክታበት ማለት እዩ። እሳ ክትርእይዋ ብትሕትና ይሓተኩም። ኣብ ካልእ ዓዲ እንተለኹም ከማን ስለምንታይ እንድሕር ኢልኩም ኣጋጣሚ ከምቲ ዝጠርጠርክዎ ማለት እዩ ኣብቲ ቪድዮ ኣብ ካልእ ዓዲ እንታይ እንታይ ከም ዘሎ ክፈልጥ ኣይክእልን እየ፣ ግን ኣጋጣሚ ከዓ ናይ ኦስተራይሽ ረኺበ ማለት እዩ። ኣብ ዜና ዝወፅእ እቲኦም ኣብ ዜና ዝበልዎ ከዓ ክነግረኩም እየ። እንድሕር ባዕልኹም ክትርእይዋ ደሊኹም እቲ ቪድዮ RTV Privatfernsehen ትብል ቻነል እያ። RTV Aktuell vom 29. September ሞንታግ ሶኒ ዝዘርግሕዋ ማለት እያ፣ ዕለት 29። ሽዑ ከዓ መስለኒ ኣጋጣሚ እቲኣ ናተይ ካልእ ቪድዮ ዝሰራሕዋ ብዛዕባ እዛ ኣርእስቲ መቸም ብሓንሳብ ኣብኡ ክትፍትሽዎ ትኽእሉ ኢኹም። እዚ ሕጂ ዝብለኩም ኣነ ክነግረኩም ክፍትን እየ ብሓፂሩ። ኣብ መወዳእታ እቲኣ ቪድዮ ኢኹም ትረኽብዎ እዚ ኩሉ ናተይ ኢንፎርሜሽን ካብቲ ቪድዮ ዝረኸብክዎ ማለት እዩ። ግን ኣብ ካልእ ከማን ሕጂ ተዘርጊሑ ኣሎ፣ ኣብኦም ጥራይ ኣይኮነን፣ ግን ንሳቶም እዮም ቀዳሞት ነይሮም ዝዘርግሕዎ። እዚ ከዓ እንታይ እዩ? ኣብ ኦስተራይሽ እኳ ብዙሓት ሓበሻ የለውን መስለኒ ከምቲ ዝፈልጦ፣ ሓደ ክልተ ኣነ ንባዕለይ ይፈልጥ እየ። ግን ብዘየገድስ ኣበይ ከም ዝኾነ እቲ ኣካይዳ መብዛሕትኡ ግዜ ኣብ ዝተፈላለየ ሃገር ሓደ እዩ ዘሎ። ተረዲእኩምኒ? ኣብ ናይ ጀርመን ኣምፅኤልኩም ነይረ፣ ሕጂ ከዓ ናይ ኦስተራይሽ ከምፅኣልኩም እየ። ኣብ ካልእ ሃገር ከዓ ከምኡ ይመሳሰል ይኸውን ይብል ኣነ ማለት እዩ። እዚ ከዓ እንታይ እዩ? ኣብ ኦስተራይሽ ሕጂ ዓቢ ሬክላም ይገብሩ ኣለዉ፣ ካምፓኒ ዓቢ ይገብሩ ኣለዉ፣ ኣሽሓት ሂቦም ሬክላም ኣብ ዝተፈላለየ ዩቱብ ድዩ ኣብ ኩሉ ይዝርግሑ ኣለዉ። እቲ ሰብ መሊሱ ክኽተብ ከም ዘለዎ ቡስተር ካምፓኒ፣ ጌማ ቡስተር ካምፓኒ ሓንቲ ደርፊ ከማን ኣላቶም። እስከ ንኺድ፣ እስከ ንኺድ፣ ካልኣይ ሳልሳይ ግዜ ንከተብ ትብል ቪድዮ ኣላቶም ማለት እዩ። ቡስተር ማለት ተኸቲብካ እንድሕር ነርካ መሊስካ ክትክተብ ከለኻ ካልኣይካ ድዩ ሳልሳይካ ድዩ ራብዓይካ ቡስተር ይበሃል። እዚ ኣውፍሪሽን መሊስካ ትሕድሶ ኣለኻ እቲ ክታበት ማለት እዩ። ከምኣ ደርፊ ኣላቶም፣ እሳ ኸ ኣብ ኩሉ ይዝርግሕዋ ኣለዉ። ከምቲ መጀመርያ ኣብ ግዜ ኮሮና ዝዘርግሕዋ፣ ኣሽሓት ሂቦም ከዓ ከምቲ ዝበልኩኹም ብዝተፈላለየ መገዲ ሬክላም ይገብሩ ኣለዉ። እቲ ሰብ ግን ኣይተቐበሎን ኣይተረድኦን፣ ይቃወሞ ኣሎ። ኣብ ኦስተራይሽ ድዩ ኣብ ኩሉ በርከቲ ውፅኢቱ ስለ ዝረኣናዮ ከዓኒ ኣይተረድኦን ከዓ ነቲ ሰብ። ስለምንታይ እዮም ሕጂ ኸ እንታይ እዮም ክገብሩ ደልዮም ኢሎም፣ ኣብቲ ኣብ ቪድዮ ከማን ክትሰምዕዋ ትኽእሉ ኢኹም ባዕልኹም። ብዙሓት ሰባት ይቃወምዎ እዮም፣ በርከ እቲ ሳዕቤኑ ስለ ዝረኣናዮ። ድማ ሕጂ ግን እንታይ ሪኦም፣ ያ እቲ ሰብ ስኒ ኣይደለየን፣ ግን ንሕና ክንርድኦም ኣለና ብዝያዳ ኣገዳሲ ምዃኑ። ሕጂ ከዓ እቲ ሓደገኛ ዝኾነ ከዓ እንታይ እዮም ዝብሉ ዘለዉ፣ ምስ ምንታይ እዮም ከዓኒ ዘተሓሕዝዎ ዘለዉ? ሕጂ ክረምቲ ክመጽእ እዩ እሞ መሊሱ ሕማማት ናይ ሰዓል ድዩ ናይ ገለ ክሪፕን ኢምፉንግ ዝበሃል ኣሎ ምሽ፣ እሱ ምስኡ ገይሮም ኮኔክት ይገብርዎ ኣለዉ ማለት እዩ። ገሊኦም ሰባት ከዓ ኣብ ከምኡ ይኣምኑ እዮም፣ መታን ሰዓል ከይሓምም ወይ ዝኾነ ኢንፍሉዌንሳ ከይሓምም ኢሎም ዝኽተቡ ዓመት ዓመት ኣለዉ፣ ብሕልፊ እዚኦም ዓበይቲ ሰባት። ሕጂ ብሓፂሩ እንታይ እቲ ነገር ኣብ በዓል USA ከዓኒ ኣብ በዓል ኣሜሪካ ግን ከዓ እቲ ኣካይዳ ከምቲ ብቲ ቪድዮ ዝገለፅዎ ኣንጻር እዚ እዩ ዘሎ። ከመይ ኣብ ኣሜሪካ እቲ መንግስቲ ሕጂ ሱርፕራይዝ ዝገበረኒ ንዓይ ከማን ዝገርመኒ ማለት እዩ፣ ኣሜሪካ እንድያ ኩሉ ግዜ ከም ዝግበሩ ትብል፣ ግን ኣብኡ ከዓ ሕጂ ትሕቲ 65 እንድሕር፣ ልዕሊ 65 እንድሕር ዘይኮንካስኒ እንተ ዘይተኸተብካ ይሓይሽ እዮም ዝብሉ ዘለዉ። ድማ ዝኾነት ጥንስቲ ወይ ቆለውዕ ወይ ድማ መንእሰያት ጭራሽ ክኽተቡ ኣይፍቀደሎምን እዩ እዮም ዝብሉ ዘለዉ። ካልኦት ሰባት ትሕቲ 65 ዓመት ዝኾኑ ከዓኒ ናይ ግድን ቅድሚ ምኽታቦም እቲ ሓኪም ግዜ ሂቡ ኩሉ ከረድኦም ኣለዎም። እንታይ ዓይነት ሳዕቤን ከምፃሉ ከም ዝኽእል፣ እንታይ ሪስክ ከም ዘለዎ ክርድኦ ኣለዎ። ብርድኢት ክኽተብ ኣለዎ እምበር ስቕ ኢልና ክንከትቦም የብልናን። ነቲ ህዝቢ ክነርድኦም ኣለና እዩ ዝብል ዘሎ። ስለ ብዙሕ ክሲ ኣሎ ኣብ ኣሜሪካ ኣብዚ እዋን እዚ፣ ገሊኡ ከማን ተዘርጊሑ ኣሎ። ናይ በዓልቲ ገንዘብ እዮም፣ ፐርከ ከምኡ ክሲ ክትገብር ከማን ቀሊል ኣይኮነን፣ ገንዘብ የድልየካ እዩ። ግን ክስታት ዝተፈላለየ ስለ ዘሎ እቲ መንግስቲ ከዓ ሕጂ እንታይ ይብል ኣሎ? እቲ ሰብስኒ ክፈልጥ ኣለዎ። ስለምንታይ እንተገይርዎስ እንታይ ዓይነት ሳዕቤን ከምፃሉ ከም ዝኽእል። ኣብ በዓል ኣውሮጳ ግን ኣብ ኩሉ ሃገር ድዩ ንድዒ፣ ግን ኣብ ጀርመን ድዩ ወይ ኣብ ካልእ ኣብዚ በዓል ኦስተራይሽ ከምቲ ዝረኣኽዎ ሕጂ፣ ንጥኑሳት ፅቡቕ ኣይኮነን፣ ንቆለውዕ ፅቡቕ ኣይኮነን፣ ንመንእሰያት ፅቡቕ ኣይኮነን ኢሎም ኣይከላኸሉን እዮም ዘለዉ ኣብዚ እዋን እዚ። ድማ እቲ ሓደገኛ ናይ እዚ ክታበት ናይ በዓል ኮሮና ከዓ እንታይ እዩ? ኣይሰርሕን። እንተ ዘይሰርሕ ጥራይ ኮይኑ ወላ ሓደ ፀገም ኣይምሳለውን። እቲ ፀገም ኮይኑ ግን ዘሎ እቲ ድሕሪኡ ግዳይ ትኾነሉ፣ ኣብ ነብስኻ ቅያር ዝፈጥረልካ፣ ኣብ ነብስኻ እንድሕር ዘይተሰማምዖ ወይ ቅድሚኡ ዝነበረ ሕማምካ እንድሕር ኣበርቲዕዎ፣ እዚኢታት ከዓ ኩሉ ስለ ዝረኣይዎ፣ እቲ ያ ሻደን ይገድድ፣ እቲ ያ እቲ ኣብ ክንዲ ጥቕምስኒ እቲ ዝጎድለካ ይበዝሕ ማለት እዩ ብሓፂሩ። ተረዲኹምኒ? ስለዚ እዚኢታት ከዓ የጠንቅቁ ኣለዉ ማለት እዩ። Und እዚ mRNA ኢምፉንግ እንድዩ ዝበሃል። እዚ ከዓኒ ምስ ካልኦት ክላሲክ ክታበት ከምቲ ናይ ቀደም ክታበት ዝነበረ ምስኡ እንድሕር ኣወዳዲርካዮ ብዙሕ ፍልልይ ኣለዎ። ኣብ ካልእ ቪድዮ ምናልባት ከምፃልኩም እየ። እሱ ከዓኒ እቲ ሓደገኛ ዝገብሮ። እዚ ከዓ መጀመርያ ኣብ ኮሮና ዝተፈፀመ እዩ፣ ብmRNA ምኽታቦም። ስለዚ ስኒ ከም ሓደ ፈተነ እዩ ነይሩ። ኣብቲ ህዝቢ እዮም ፈቲኖሞ እምበር ናይ ነዊሕ መፅናዕቲ ዝገበረሉ ጉዳይ ኣይኮነን። እሱ ከዓ እቲ ሓደገኛ፣ እቲ ውፅኢቱ ከዓ ርኢና ኢና፣ ንሪኦ ከዓ ኣለና ገና። ክነውፆ ከዓ ንኽእል ኢና። ከምቲ ኣብቲ ካልእ ቪድዮ ዝበልክዎ እቲ ስፓይክ ፕሮቲን ኣብ ነብስና ኣትዩ ዘሎ፣ ኖርማል እንታይ እዩ ተሓሲቡ ነይሩ? እቲ ክታበት ምስ ተኸተብካ ባዕሉ እቲ ስፓይክ ፕሮቲን ከም ዝወፅእ ምስቲ ግዜ ካብ ነብስኻ እዩ ተሓሲቡ ነይሩ። እቲ ፀገም ግን ሕጂ ኮይኑ ዘሎ እቲ ስፓይክ ፕሮቲን ኣብ ነብስኻ እንድሕር ተሪፉ እሱ እቲ ፀገም ዘምፃልካ ኣብ ጥዕናኻ ክትብሎ ትኽእል ኢኻ ብቐሊሉ ብድብድቡ ክብለኩም። ሶ ሕጂ ኩሉ ሙሉ ኦስተራይሽ ጥራይ 52 ሚልያርድ ኦይሮ ባጀት ጌራ እያ ኣዚዛ እዚ ክታበት። ሕጂ እቲ ክታበት ስለ ዝኣዘዘቶ ድሮ ናይ ግድን ነቲኦም ፋርማ ኢንዳስትሪ ከዓ ክትከፍሎም ኣለዋ። ክትከፍሎም ስለ ዘለዋ ከዓ ከም ገለ ጌራ ከዓ ነቲ ህዝቢ ክትእምኖ ኣለዋ። ተረዲኹምኒ? እንድሕር ዘይእመንዎም፣ እንድሕር እቲ ሰብ ከዓ ዘይተኸተበ፣ እቲ ገንዘብ ጠፊኡ ኣሎ ማለት እዩ። እንድሕር ተኸቲቡ ግን ካብ ኣብቲ ሲስተም እቲኦም ኢንሹራንስ እዮም ዝኸፍልዎም። እስኻ እንድሕር ተኸቲብካ ብናትካ ኢንሹራንስ እቲ ይኽፈል ኣሎ ማለት እዩ። ተረዲኹምኒ? እቲ መንግስቲ ጥራይ ኣይኮነን ከፊልዎ እቲ ገንዘብ ዝሓርር ዘሎ። እቲ ኢንሹራንስ ናትካ እስኻ ዝኸፈልካዮ ከም ሰራሕተኛ ዲኻ ወይ ከም ናትካ ቢዝነስ ሃሊካስኒ ኢንሹራንስ ኣለካ ምሽቶ። ስለዚ ገንዘቦም ክመልሱ እዮም ዝደልዩ ዘለዉ። በርከ ተረዲኹምኒ? እቲ በርከ ድሮ ተኣዚዙ እዩ። ብብዝሒ እዮም ኣዚዞም። እቲ ስኡ እቲ ከዓ እቲ ፀገም ኮይንዎም ዘሎ ነቲኦም ሃገራት። እዚ ኩሉ ገንዘብ ኣጥፊእናስኒ ከመይ ጌርና ሕጂ ነቲ ሰብ ክንእምኖ ንኽእል ክኽተብ ከም ዘሎ ኣገዳሲ ምዃኑ ከዓኒ። ድማ ከዓ ከመይ ገይሮም እዮም ኣብቲ ሬክላም ዘረድኡኻ ናትካ ሓላፍነት፣ እስኻ ሓላፍነት ናይ ነብስኻ ጥራይ ዘይኮነስ ናይቲ ህዝቢ ሓላፍነት ኣለካ። እስኻ እንድሕር ዘይተኸተብካስ ግዳይ ንኻልኦት ክትከውን ትኽእል ኢኻ ዓይነት። ምሻለኩም ከምዚ ንኻልእ ስኒ እንድሕር ሓሚምካ ክተልግበሉ ትኽእል ኢኻ። ግን ዝተኸተበን ዘይተኸተበን ከም ዝሓምም ከዓ ርኢና ኢና። ስለዚስ እንታይ እሞ እንድሕር ዘይተኸተብካ ክትሓምም ትኽእል ኢኻ፣ እንድሕር ተኸቲብካ ክትሓምም ትኽእል ኢኻ። መጀመርያ ግን እንታይ ኢሎም? ኖ ኖ፣ እንድሕር ተኸቲብካ ክትሓምም ኣይትኽእልን ኢኻ፣ ትዝክርዎ እንድሕር ኮንኩም። ጽንሕ ኢሎም ከዓ ብዙሓት ሰባት ዝተኸተቡ ምስ ሓመሙ ከዓ እንታይ ኢሎም? ኖ ኖ፣ እንድሕር ሓሚምካ ግን ክስታይ ብቐሊሉ ክትሓልፎ ትኽእል ኢኻ። እንድሕር ዘይተኸተብካ ከዓ ሓደገኛ ብቐሊሉ እቲ ኮሮና ክትሓልፎ ኣይትኽእልን ኢኻ። ትዝክርዎ እንድሕር ኮንኩም 10 ግዜ እቲ ዝብልዎ ይቕይርዎ ነይሮም ብሓፂሩ። እቲ ሰብ ከማን ኣብ መወዳእታ እንታይ ክኣምን ኣለዎ? እቲ መጀመርያ ኣሚንዎ መንግስቲ ዝበሎ ስኒ መርሚሩ እዩ ዝዛረብ ዝኸውን ወይ መርሚሩ እዩ ዝእምነና ዝኸውን። እዚ ኩሉ ስኒ ብዙሕ ክትዕ ከማን ነይሩ። ኣንኳይ ከምዚ ኣብ ሜድያስ ኣብ ሓደ ፋሚሊ ከማን እዝን እዝን ኣንቢቦም ሞኒ በጃኹም ተጠንቀቑ ኣይትኽተቡ ክትብሎም ከለኻ ንገሊኦም ሰባት ንዓኻ ይኣምኑኻን እዮም። ክላእ መንግስቲ ደሞ ሱቕ ኢሉ ተኸተቡ ይብለና እንድሕር ከምኡ ኮይኑ ኢሉ ወይ ሓካይም ዶ ሱቕ ኢሎም ክትተኸተቡ ይብሉና ኢሎም ንዓኻ ኣብ ክንዲ ዝኣምኑኻ ዘንብብካዮ ዝረኣኻዮ ዝሰማዕኻዮ ክትነግሮም ከለኻ ኣይኣምኑኻን እዮም ነይሮም ኣብ ገሊኦም ማለት እዩ። ንባዕሎም ገሊኦም ሓካይም፣ ብጣዕሚ እዩ ዝገርም። ናይ ትምህርቲ ጉዳይ ከዓ ኣይኮነን ነይሩ ኣብቲ ግዜ እቲ ማለት እዩ። ናይቲ መን መን እዩ እቲ ኢንፎርሜሽን ረኺብዎ፣ መን ናይ ብሓቂ፣ እቲ ኩነታት ተረዲእዎ ቀልጢፉ፣ እምበር፣ ምሁራት ከማን ኣብ ከምኡ ብዙሓት ዝተጋገዩ ኣለዉ። በርከ ነቲ መንግስቲ ስኒ፣ ልዕሊ ያ ብጣዕሚ ስለ ዝኣምኖ ዝነበረ መንግስቲ ስኒ ንፅቡቕና እዩ ዝደሊ እምበር ነቲ ህዝቢ ግዳይ ከይኸውን ሓቆም እዮም። ከምኡ እንድሕር ኣነ ተኸቲበስ ኣነ ንነብሰይ ጥራይ ይኹን ካብ ሓደጋ ዘውፅኣ ዘለኹ ንኻልኦት ከማን ስኒ ከልግበሎም ኣይክእልን እየ ስለ ዝብል ዝነበረ ማለት እዩ። ሕጂ ብኸምኡ ገይሮም እቲ ናቶም ርድኢት ከረድኡኻ ከለዎ ኣብቲ ሬክላም ዝገብርዎ ብዙሕ ነገር ስኒ በቃ ክትድግፎ ዘይትኽእል እዩ። ምስቲ መፅናዕቲ ሕጂ ወይ ምስቲ ንሪኦ ዘለና ከዓ ሕጂ እኳ ወላ ሓደ ንሪኦ ኣለና ከዓ እቲ ውፅኢት ምስ እንድሕር ፈሊጥካ እንድሕር ተኸታቲልካስ ከመይ ገይሮም እዮም ከምዚ ገና ዝፅሕፉ ዘለዉ ክትብል ትኽእል ኢኻ ማለት እዩ። ሕጂ፣ እቲ ቀንዲ ንዓና ኣገዳሲ እንታይ እዩ? ሓደ ኣፍልጦ ክነሕድር ነብሲ ወከፍ ናቱ ሓላፍነት ከም ዝኾነ፣ ናይ መንግስቲ ሓላፍነት ከም ዘይኮነ ከዓኒ፣ ሳልሳይ ከዓ ባዕልና ከማን ኣብ ዝተፈላለየ ቦታ ኢንፎርሜሽን ክንሓትት ኣገዳሲ እዩ። ብርከ ኣብቲ ግዜ እቲ ከዓ እቲ ዝገርመኩም ኣነ ዝፈልጣላ ሓንቲ ያ ጎረቤቴ ማለት እያ። ኣብቲ ግዜ እቲ ጥንስቲ ዝነበረቶ፣ ተኸቲባ። ኣነ ሰንቢደ ኣብቲ ግዜ እቲ ግን፣ ስለዚ ክስታይ እዩ እቲ ንክተረድኦ ነቲ ሰብ ከዓ ከቢድ እዩ ነይሩ። ኣብዚ እዋን እዚ ግን፣ ክንነቅሕ ኣለና ብሓፂሩ። ሓላፍነት ከዓ ኣባና እዩ ዘሎ እምበር ኣብ ሓኪምና ወይ ኣብ መንግስትና ኣብ፣ ያ ወረቃቅቲ ነንብቦ ካብኦም ጥራይ ኣይኮነን። ግን ብጠቕላላ፣ እንታይ ኣስተብሂሎም ኣለዉ ኣብ ኦስተራይሽ ወይ ኣብ ጀርመን እቲ ሰብ ነቂሑ ኣሎ። ከም ቀደሙ ከዓ ብቐሊሉ ከም ሓደ ኣባጊዕ ኣይክተብን እዩ ዘሎ። ብጣዕሚ ውሑዳት እዮም ከማን እወ ዝብሉ። እቲኦም ውሑዳት እወ ዝብሉ ከዓ ስለ ኣፍልጦ ዘይብሎም እዩ ወይ፣ ስለ ዝፈርሑ ከዓኒ፣ ክኽተብ ሕሸኒ ካብ ድሓር ዝሓምም ገለ ዓይነት ርድኢት ስለ ዘለዎም፣ ብዘየገድስ ኣየ ናይ ዕድመ ከም ዝኾኑ ዓበይቲ ከማን፣ ቅሩባት ኣይኮኑን ክኽተቡ። ኣብ ስዊድን ዝሰማዕኽዎ ደቂ ስዊድን ድሕር ኣለኹም በጃኹም፣ እስከ ንገሩኒ። ኣብ ስዊድን እንታይ ኣስተብሂሎም ነይሮም ኣብቲ ግዜ እቲ ብምንታይ ጀሚሮም ኣብ ስዊድን? ብእንዳ ዓበይቲ፣ ኣብ እንዳ ዓበይቲ ጥራዮም ተኸቲቦም። እዚ ሕጂ ሓደ ጀርመን ብዙሕ ኣፍልጦ ዘለዎ እዩ ነገር ነበር፣ ኣብ ካልእ ኣየንብብኩን። ግን ንገሩኒ ከምኡ ድዩ ነይሩ? እስኻትኩም ደቂ ስዊድን ዝያዳ ትፈልጥዎ ትኾኑ። እንታይ ኢሉኒ? ኣብ ስዊድን እቲ ቀንዲ ዝገበርዎ ኣብ ኣልታሳይም እንዳ ኣረግቶት እዮም ፈቲኖም፣ ክኸትቡ። ነቲኦም ዓበይቲ እዮም ክኸትብዎም ፈቲኖም። ምስ ከተብዎም ግን ኣብ ውሽጢ ቁሩብ መዓልቲ ሪኦሞ እቲ ውፅኢት ንገሊኦም ጭራሽ ኣይተሰማምዖም ወይ ገሊኦም ከዓ ብኡ ገይሮም ያ ዓሪፎም ክትብል ትኽእል ኢኻ። ወይ ዝኾነ ፀገማት ኣብ ነብሶም ኣምፂሎም። ስለዚ ስዊድን ሕጂ ጭራሽ ጠጠው ኣቢላቶ ከምቲ ዝሰማዕኽዎ ማለት እዩ። ኣይደገፈቶን። ስለ ኣብቲኦም ዓበይቲ ብብዝሒ ቁፅሪ ስለ ዝፈተንዎም ኣብ ውሽጢ ሓፂር ግዜ ከዓ 80 ዓበይቲ ሰባት ዓሪፎም። ስለዚ ከምኡ ምስ ረኣዩ ከዓ እዚስ፣ ገና ክምርመር ኣለዎ፣ ኣየዋፅኣናን እዩ ንሙሉእ ሃገር ኢሎም ነቲ ሰብ ኣይገደድዎን። ከም በዓል ኣብ ካልእ ሃገራት፣ በዓል ዓዲ ጥልያን፣ ዓዲ ጥልያን ሕጂ ትምህርቲ ክትኣትው ኣይትኽእልን ኢኻ፣ ስራሕ ክትኣትው ኣይትኽእልን ኢኻ። ንመንእስያት ከማን እዮም ዝኸቲቦም። ኣብዚ ዓዲ ከዓ ንመንእስያት፣ ኣይከተቡን፣ ግዴታ ኣይነበረን፣ ግን ንዓበይቲ ግዴታ ነይሩ ማለት እዩ። ንመንእሰያት ከዓ ብፍቓድ ስድራ ቤቶም፣ ብዙሓት ስድራ ቤት ከዓ ደቆም ንፅቡቕ ስለ ዝመሰሎም፣ እኹል ክታበት ከማን እኹል የብልናን እሞ ቀልጥፉ ከዓ ኢሎም መሊሶም ነቲ ህዝቢ ፀቕጢ ገይሮምሎም። ማለት ስኒ እቲ ዘለና እንተኣኺሉ እዩ ኢሎም ከዓ ነቲ ህዝቢ ቀልጢፉ ቆፀራ ከም ዝገብር ያ ደፋፊኦሞ። ንመንእሰያት ከዓ ገሊኡ ስድራ ቤት ኣለዉ ዝፈልጦም ከማን ኣነ ብናቶም ድሌት ነቲኦም ደቆም ከቲቦሞም። ገሊኦም ሓካይም ግን፣ ኣነ ባዕለይ ዝረኣኽዎ ማለት እዩ፣ እዚ ከማን ኖ፣ ኖ፣ መንእሰይ እንድሕር ኮይኑ ኣነ ኣይከትቦን እዩ ዝብሉ ከዓ ነይሮም። ስለ እቲ ጉዳይ ዝፈልጥዎ፣ እቲ ዝያዳ መፅናዕቲ ስለ ዝነበሮም ወይ ኣፍልጦ ስለ ዝነበሮም፣ ኣነ ንዓበይቲ ክኸትብ እየ ብናትኩም ድሌት ስለ ዝኾነ፣ መንእሰይ እንድሕር ኮይኑ ግን ኣይከትብን እየ ዝብሉ ሓካይም ባዕለይ ዝረኣኽዎ ኣለዉ። እቲ ሰብ ግን ኣብቲ ግዜ እቲ ብሕልፊ ኣፍልጦ ዘይብሉ ወይ ኢንፎርሜሽን እኹል ዘይብሉ፣ ናይ ግድን ደቁ ከማን ክኽትብ ይደሊ ነይሩ። ከምኡ ከዓ ዝገበሩ ኣለዉ፣ ዘጣዕሶም ከዓ እኹላት ኣለዉ ማለት እዩ። ከምዚ ሕጂ ንሪኦ ዘለና። ስለዚ እቲ ኣፍልጦ ወይ ኢንፎርሜሽን ብእዋኑ ክመፅሓና ኣገዳሲ ይብሎ። And ናይ ስዊድን ከዓ እንተትነግሩና ኣብ ታሕቲ ፅቡቕ ነይሩ። ከምቲ ዝተረዳእኒ ግን ከምዚ ናይ ካልእ ሃገራት ካምፔይን ወይ ግዴታ ወይ ብጎነፅ ወይ ብምድፍፋእ ኣይነበረን ማለት እዩ። እቲ መንግስቲ ንባዕሉስ ኣይደገፎን፣ እቲ ውፅኢት ስለ ዝረኣይዎ። ሓንቲ ሓደገኛ ክስታይ ከዓኒ እንታይ እያ? ኣብ ጀርመን ብሕልፊ ሓንቲ ዝብልዋ ከዓ፣ ካብ መጀመርያ እቲ ምስ ተኸተብካ ኣብ ውሽጢ ክልተ ሰሙን ገለ እንድሕር ኮንካስ ምስቲ ክታበት ክተተሓሕዞ ኣይፍቀደልካን እዩ። ስለ እቲ ክታበት ድሕሪ ክልተ ሰሙን ዝሰርሕ፣ እዚ ንባዕሉ፣ ያ፣ እንድሕር ተኸቲብካስ ሽዑ ሽዑ ከማን ክሰርሕ ይኽእል እዩ። ተረዲኹምኒ? እዚ ንባዕሉ ግን እንታይ እዩ ዝገብር ዘሎ? ካብቲ ሓላፍነት ምውፃእ እዩ። ብርክን ኣብ ገሊኡ ሰብ ኣብ ውሽጢ ክልተ ሰሙን ውፅኢት የርእዮ ነይሩ ኣብ ነብሱ፣ ይሓምም ነይሩ፣ ትኽስ ይብል ነይሩ፣ ይደክም ነይሩ፣ ወይ ጭራሽ ከማን ኢዶም ሓፍ ምባል ይኣብዮም፣ ወይ ገሊኦም እንታይ ዝበሃል እዚ ፓራላይዝ ዝኾኑ ኣለዉ። ኣዞ ጭራሽ ከማን በቲ ሓደ መንኮቦም ክንቀሳቐሱ ዘይክእሉ ብዙሕ ነገር ኢኻ ርኢኻ። ግን ካብቲ ሓላፍነት መውፅኢ ኢሎም ዝገበርዎ ይጥርጥር ማለት እዩ እምበር እቲ ክልተ ሰሙን እንድሕር ኣብ ነብስኻ ስኒ ዝኾነ ዝረኣይ ምስቲ ክታበት ክተተሓሕዞ ኣይፍቀደልካን እዩ። ግን ከምቲ ኣብቲ ሓደ ቪድዮ ዝበልክዎ፣ እዚ ሕጂ ምስቲ ግዜ መፅናዕቲ ስለ ዝገበሩ እኹል ኣብቲ ደምካ ክንደይ እቲ ስፓይክ ፕሮቲን ተሪፉ ኣሎ ኢሎም ክርእይዎ ይኽእሉ እዮም። ስለዚ እቲ ስፓይክ ፕሮቲን ብብዝሒ እንድሕር ኣሎ፣ እቲ ኣበይ ከም ዘሎ መርመራታት ኩሉ ክገብርዎ ስለ ዝኽእሉ ከዓስ ክትፈልጦ ከማን ብቐሊሉ ይከኣል እዩ። ግን እቲ ዝበለፀ ክትረትዖም ከኣባ ኣገዳሲ እንታይ እዩ ነይሩ? ቅድሚ ክታበት ናትካ ቼክ ኣፕ ክትገብር ናይ ደምካ፣ ከም ኣበየናይ ኩነታት ኣሎ እቲ ደምካ፣ ደድሕሪኡ ከዓ እንድሕር ተኸቲብካ መሊስካ እቲ ደምካ ክትፍትሾ፣ ሽዑ ኢኻ ከዓ ክተወዳድሮ ትኽእል። እንድሕር ናይ መጀመርያ ቅድሚ ክታበትካ ናይ ደምካ ብሉድ ቢልድ፣ እዚ እንታይ ኣሎ፣ ከመይ ኣሎ እቲ ደምካ ውፅኢት ቼክ ኣፕ እንድሕር ዘይገበርካ ክትረትዖም ከማን ቀሊል ኣይኮንን። ንዝኾነ ናይ ሕክምና፣ ባይ ዘ ወይ፣ ክሲ ካብቲ ዝኸበደ ክሲ እዩ። ፕርከ ብኻልእ ኢኻ ሓሚምካ ክብሉኻ ስኒ ኩሉ ግዜ ቀሊል እዩ፣ ወይ ክትረትዖም ቀሊል መገዲ ኣይኮነን። ክተመዝግቦ ትኽእል እንዲኻ፣ ጥርጣረ እንድሕር ኣለካ ከማን ክተመዝግቦ ትኽእል ኢኻ። ሊንክ ኣላ ናይ ከምኡ ከማን። ሕጂ እንድሕር ደሊኹም ኣብቲ ቴሌግራም ክሓድገልኩም ክፍትን እየ፣ እንተረኺበያ መሊሰ። ኣብኡ ክትምዝገብ ትኽእል ኢኻ። ግን እቲ ክስታይ፣ እቲ ያ ካሕሳ ክትወሃበሉ ትኽእል መገዲ ከዓ ናቱ ክስታይ ኣለዎ ማለት እዩ፣ ናቱ ፕሮሰስ ኣለዎ። ሶ ክትወሃብ ዲኻ ኣይትወሃብን እዚኢታት ወላ ሓደ ክስታይ ቁፅርታት የብለይን። ግን ከምኡ ዓይነት ፕላትፎርም ፈጢሮም ኣለዉ። ስለ ዝበዝሐ ከዓ እዮም ደሓር እዮም ከማን እዚ ፈጢሮሞ። ስለ እቲ ምቅዋም ወይ እቲ ሓደጋታት በቲ ክታበት ስለ ዝበዝሐ፣ ከምኡ ኣብ ናይ ጀርመን ሕጂ ፕላትፎርም ኣሎ። ኣብኡ ትምዝገብ፣ እንታይ እንታይ ከም ዝስምዓካ፣ እንታይ ከም ዝኾንካ ድሓር ከዓ ፕሮሰስ ኣሎ ትካየድ ምስኦም ትረዳዳእ ማለት እዩ። ወይ ገሊኦም ከዓ ብጠበቃ ዝኸሰሱ እኹላት ኣለዉ፣ ካሕሳ ዝረኸቡ እኹል ኣለዉ። ግን ክነግሩ ኣይፍቀደሎም እዩ። እቲኦም ካሕሳ ዝረኸቡ ክንደይ ከም ዝረኸቡ ከዓ ክነግሩ ኣይፍቀደሎም እዩ። ከምኡ እዩ እቲ ሓደ ስምምዕ፣ ገንዘብ ንዓኻ ምስ ሃቡኻ እስኻ ክትዛረብ ኣይትፍቀደልካን እዩ። ያ መታን ትምህርቲ ንኻልኦት ከይኮኖም ከዓኒ ክሲ ከዓ ከይበዝሖም እዩ እቲ ቀንዲ ምኽንያት። ብርከ ያ መሊሶም ኣብ ሜድያ ከይመፁ፣ ብርከ እስኻ እንድሕር ካሕሳ ረኺብካ ኣነ ክንድዚ እየ ረኺበ ትብል ትኽእል ኮንካ ንክንደይ ሰብ ክተባራብር ኢኻ ሓቀይ? እሱ ከዓ እዩ እቲ ቀንዲ ምኽንያት ክትብሎ ትኽእል ኢኻ። እዚ ከዓ ኣብ ከምኡ ክሲ ጥራይ ኣይኮን፣ ናብ ካልእ ክሲ ከማን ከምኡታት ኣሎ። መዕፀዊ ኣፍካ እዩ እቲ ገንዘብ ዝህቡኻ ብሓፂሩ። እቲ ጌጋታት ወይ እቲ ገበናት ይርድኦም እዩ ብሓፂሩ እያ። ሶ እንዳፈለጡ ከዓኒ ንዓኻ ክእምኑኻ ይፍትኑ ብዝተፈላለየ መገዲ ከምዚ ዝበልክኹም ማለት እዩ። ኤኒወይ ኣብ ኤስተኻሽ ይቃወምዎ ኣለዉ፣ እቲ ህዝቢ ይበራበር ኣሎ። ንሕና ከዓ ከምኡ ክንነቅሕ ተስፋ ይገብር። እቲ ኤንድ ሊንክ ኣብቲ ሓደ ቪድዮ ዝበልኩኹም ከዓ ኣብ ቴሌግራም ሓዲገልኩም ኣለኹ። ከምቲ ዝበልኩ ኣብቲ ቪድዮ ግን ንዓይ ኣገዳሲ እንታይ እዩ ኣፍልጦ ክህልወኩም ሓደ ዝተፈላለየ ዌቢናር ሓዲገልኩም ኣለኹ። ዌቢናር ማለት ከዓ ከምዚ ብነፃ ትምህርቲ ዝህቡ ከምኦም ኢንስቲትዩሽን ትካላት ወይ ሓካይም ማለት እዮም። ሓካይም እዮም እቲኦም ከምኡ ዝገብሩ። ከምኡ ዓይነት ኢንስቲትዩሽን ናይ ሎንግ ኮቪድ ፀገም ዘለዎም፣ ድሕሪ ክታበት ዝመፆም ፀገም ዝፈጠረሎም ኣብ ሂወቶም፣ እንታይ እንተ ክትገብር ተሓየሽ፣ እዚ ዝተፈላለየ ኣርእስቲ እዩ ዘሎ። ረኣይዎ እቲ ሊንክ ክትምዝገቡ ትኽእሉ ኢኹም። ሕጂ ኩሉ ብሕጂ እዩ፣ እቲ ዕለት ኣብኡ ኣለኩም ኩሉ። ከምኡ ከዓኒ ናይቲ ሓደ ሓኪም ቅድሚ ሕጂ ዘምፃኽዎ ከማን ዝተፈላለየ ዌቢናር ሓዲገልኩም ኣለኹ ኣብኡ ከማን ናቱ። እሱ ከዓ እንታይ እዩ ገሊኡ ባዕልኹም ኢኹም እቲ ዕለት ከማን ትምዝገቡ፣ ዝተፈላለየ ዕለት ኣሎ። ገሊኡ ከዓኒ ውሱን ዕለታት እዩ፣ ፈትሽዎ ኢኹም ኣብ ቀረባ ግዜ። ኣጆና ቴሌግራም ኢልኩም እቲኣ ቴሌግራም መሊሰ ብታሕቲ ክሓድጋ እየ፣ ግን ኣብ ዩቲዩብ ከማን ትረኽብዋ ኢኹም ኣብቲ ኢንፎርሜሽን ናይ ዩቲዩብ ናተይ። ቀጻሊ ኣብ ዝኾነ እንዳን ያ ሽዑ ፈትሽዎን እስከ ረኣይዎ ስምዕዎም። ኦፍ ኮርስ መብዛሕትኦም ካብኦም ከዓ ባይ ዘ ወይ ሓደ ሰርቪስ ኣለዎም ወይ ኣቑሑት ኣለዎም፣ ኣዘዚ ፈውስታት ኣለዎም። ገሊኦም ከምዚ ሾፕ ኣለዎም ያ፣ ወይ ድማ ሰርቪስ ኣለዎም ያ፣ ምስኦም ክትሰርሓሉ ትኽእል መገዲ እያ። እዚ ዌቢናር ክህቡ ከለዉ ነቲ ሰብ ከንቅሑን ግን ኦፍ ኮርስ ከዓ ገለ ክትእዝዝ ካብኦም ግን ግዴታ ኣይኮነን። እስኻ እቲ ኢንፎርሜሽን ትወስድ ምሽ ባዕልኻ መዚንካ ከዓ ምስ መን ኢኻ እንታይ ክትሰርሕ ትደሊ ወይ እንታይ ኢኻ ክትእዝዝ ትደሊ ናትካ ውሳነ እዩ። ኣነ ወላ ሓደ ዝረኽበሉ የብለይን። እቲ ኢንፎርሜሽን ዝብልዎ ግን መጽናዕቲ ዝተገበረሉ ሓበሬታ ስለ ዝኾነ ድማ ከዓ ክኢላታት ናይ ሕክምና ስለ ዝኾኑ ጠቓሚ ክኸውን ይኽእል እዩ ስለ ዝበልኩ እየ። ካልኦት ካብ ካልእ ሃገር እንድሕር ኣለኹም ኣብዚ ከዓኒ እሱ ኩሉ እቲ ሊንክ ኣነ ዝሰደዶ ዘለኹ ከምቲ ዝርድኣኒ ብጀርመን እዩ፣ ግን ብናይ እንግሊዝ ከማን ዝተፈላለየ ሊንክ ኣሎ። ቅድሚ ሕጂ ዝረኣኽዎ ኣሎ። እስኻትኩም ካልእ እንድሕር ከምኡ ረኺብኩም ሓበሬታ ዝኸውን እንድሕር ትብልዎ ኮይንኩም ኣብዚ ሊንክ ኣብዚ ታሕቲ ሕደጉልና፣ ኣብቲ ኮመንት ሕደጉልና በጃኹም፣ ኣብቲ ኮመንት ሕደጉልና ነቲ ሰብ ሓጋዚ ክኸውን መታን። ንኣብነት ዓዲ ጥልያን እንድሕር ኣለኻ፣ ኣብ ዓዲ ጥልያን ካልእ እንድሕር ኣሎ ኣብኡ ትሓድገልና። ከምኡ ኣብ ኖርወይ እንድሕር ኣለኻ ምሽ ኣለኩም፣ ከምኡ ጌርና ክንተሓጋገዝ ንኽእል። ብርከቲ ኣነ ሊንክ ዝህበኩም ናይ ጀርመን እዩ ኩሉ። ናይ ካልእ ሃገር ቅድሚ ሕጂ ከም ዝብለኩም ርኤ ነይረ፣ ብሕልፊ ናይ ኣሜሪካ፣ ግን I don't know ቀልጢፈ ክረኽቦ ይኽእል ድየ፣ ከመይ እዩ ኣይፈልጥን እየ። ስለዚ ንስኻትኩም ነንሕድሕድና ንተሓጋገዝ። ኣብዚ እቲ ሊንክ ብዘይ ጸገም ንስኻትኩም ክትሓድጉ ትኽእሉ ኢኹም። እቲ ሊንክ ስለምንታይ ኣብዚ ዘይትሓድግልና ትብሉ እንድሕር ኮንኩም ከዓ ኣይደለኹን። ከምቲ ኣብቲ ካልእ ቪድዮ ዝረዳእኹም እቲ ሊንክ ሕጂ እዩ ዝሰርሕ። ድሕሪ ውሱን ግዜ እቲ ትምህርቲ ምስ ተወድአ ግን ምዉት ሊንክ እዩ ዝኸውን። እንድሕር ኣብ ምዉት ሊንክ ከዓኒ ዘይሰርሕ ሊንክ እንድሕር ኣብኡ ሓዲግካ ምስቲ ድሓር እቲኣ ዩቲዩብ ከምኡ ኣይትደሊን እያ። ብብዝሒ ከምኡ ክህልወኒ እዩ። ድሓር ከዓ ነዚ ቪድዮ ክዝምስስዎ ይፍቀደሎም እዩ። እንድሕር ብዙሕ ሊንክ ኣብ ዝተፈላለየ ቪድዮ ዘይሰርሕ ሓዲገልኩም፣ ቅድሚ ሕጂ ከምኡ ጌጋታት ገይረ ኣለኹ። ስለዚ ካብ ብሕጂ ከዓ ከምኡ ጌጋ ክገብር ኣይደልን እየ። ካብ ኩሉ ከዓ ንኻልኦት ስለ ከምኡ ከምዚ ነቲ ሰብሲ ካብቲ ዩቲዩብ ተውፅኦ ኣለኻ ድማ ከዓ ወላ ሓደ ንዘይረኽበሉ እሱ ከዓ ኣይደልዩን እዮም። እቲ ሰብ ኣብ ዩቲዩብ ክተርፍ እዮም ዝደልዩ እምበር እስኻ ዘይከውን ሊንክ ሓዲግካ ነቲ ሰብ ክትሕርቆ፣ ናቶም ዓሚል ኢኹም ንስኻትኩም፣ ናይ ዩቲዩብ ዓሚል ኢኹም ንስኻትኩም እያ፣ ብኣኹም እዮም ዝእትዉ ገንዘብ። ሶ ንዓኹም ክሕርቀኩም ኣይደልን እያ ዩቲዩብ ብሓፂሩ። ብኸምኡ ኣነ ከምኡ ክገብር ኣይደልን እየ። ኦኬ፣ እዚአን ኣገደስቲ ይብለን። ካልእ ከዓ እቲ ሳን፣ እንታይ፣ እቲኣ ናይ ሾፕ ዝበልኩኹም እቲ ኣቑሑት ክትገዝእዎ ትኽእሉ እንተደሊኹም ማለት እዩ። እሱ ከማን ናይ ግድን ከማን እቲ ዝበልኩኹም ክትገዝኡ ዘይኮነስ ብውሕዱ ግን እንታይ እንተበላዕኻ፣ እንታይ እንተሰተኻ፣ እንታይ እንተገበርካ ይሓይሽ ኢልካ ከምቲ ኣብቲ ቪድዮ ዝበልክዎ ዝተፈላለየ ዝበልኩኹም በቲ ዘሎ ኣብ ገዛኹም ከማን ክትፍትንዎ ትኽእሉ ኢኹም። ተረዲኹምኒ? ካልእ ከማን ከምፃልኩም እየ ብቐሊሉ ኣብ ገዛና ክንገብሮ ንኽእል። እቲኣ ቪድዮ ሕጂ እዚኣ ከማን ከይትነውሕ፣ ኣብዚ ኣኽለና። መወዳእታ ክሓተኩም ዝደሊ ከዓ በጃኹም ኣብ ታሕቲ መልሱለይ። እዚ ናይ ጥዕና ጉዳይ እንድዩ እዚ ዝገበርክዎ፣ ኣብኡ ከማን ሓላፍነት ንሕና ክንወስድ ስለ ዘለና ባዕልና ሕጂ፣ ከም ቀደምና ስቕ ኢልና ክንኣምን ከም ስለ ዘይንኽእል እቲ ዝሓለፈ ጉዳያት ስለ ዝመሃረና፣ ሕጂ ግን ከዓ ኣብዚ እዋን እዚ ኣብ ዓቢ ኣርእስትታት ኮይኑ ዘሎ ምስዚ ኩነታት ናይ ኡክራይን ድዩ፣ ምስዚ ኩነታት ናይ ዓለም ማለትስ ኢኮኖሚ፣ ድማ ከዓ እቲ፣ እንታይ ዝበሃል፣ እቲ ዘሎ ክራይሲስ፣ ፋይናንሻል ክራይሲስ ክትብሎ ትኽእል ኢኻ። ብትግርኛ እንታይ ዝበሃል እንድዒ፣ ብዙሕ ምቅያር ኣሎ ኣብዚ እዋን እዚ እያ። EZB ንባዕላ እዚኣ መወዳእታ ክብለኩም ይደሊ፣ በርከ ኣብ ዝቐረባ ግዜ ቪድዮ ክሰርሕ ክፍትን እንድየ፣ ግን ስለ ከይድንጉየኩም መታ እዚአን ናይ ገንዘብ ሓደ ክልተ ቃላት ክብለኩም ይደሊ። EZB እዚኣ European Central Bank ዝበለቶ ሕጂ እዚኣ ሰሙን እዚኣ ቅድሚ ሕጂ ከማን ኢለኩም ነይረ፣ ስዊድን፣ በዓል ኖርዌይ፣ በዓል ሆላንድ ከማን ንደቂ ዓዳ ነቲኦም ህዝቢ ናይቲ ዓዲ ኣጠንቂቖም ነይሮም፣ ደብዳቤ ሰዲዶም ነይሮም። ፈረንሳ ከማን፣ እዝን እዝን ኣብ ገዛኹም ይሃልወኩም፣ ድማ ከዓ ካብ ኩሉ፣ እቲ ኣስቤዛ ጥራይ ዘይኮነስ እቲ ገንዘብ ከዓ፣ ጥረ ገንዘብ ኣብ ገዛኹም ሓዙ፣ እኹል ሓዙ ዝብል መልእኽቲ ኣምፅያ እዚኣ ሰሙን እዚኣ። እዚ ከዓ እንድዒ ቅድሚ ሕጂ ብውሽጢ ውሽጢ ጥራይ ኢኻ ትሰምዖ ነርካ። European Central Bank ከምኡ ምባላ ግን ብዙሕ፣ ያ፣ ኣብ ብዙሕ ክሕስበና ይኽእል እዩ። ተረዲኹምኒ? ስለዚ እኹል ገንዘብ ኣብ ገዛና ይሃልወና። ብካርታ ጥራይ እየ ዝኸፍል ኣነ፣ ብፔይፓል ጥራይ እየ ዝኸፍል ኣይንበል። እዚ ከዓ ዝተፈላለየ ምኽንያታት ኣሎ። ንበይኑ ኣብ ቪድዮ ከምፅኦ ክፍትን እየ። ግን ኣብ ካልእ ቪድዮታት ከማን ድሮ ጠቒሰ ኣለኹ። እቲ ናይ ገንዘብ ቪድዮታት ረኣይዎ። ክንደይ ኣብ ገዛይ ክህልወኒ ይግብኣኒ። ጥረ ገንዘብ ንሓዝ። እቲ ዘድልየና ኣብ ባንክ ኦፍ ኮርስ ገዛ ክራይ ድዩ፣ ንኤሌክትሪክ ድዩ፣ ንጋዝ ድዩ፣ ንቴሌፎን ድዩ፣ ኩሉ፣ ኦፍ ኮርስ ክተርፍ ኣለዎ ኣብቲ ባንክ። እቲ ካልእ ግን ኣብ ገዛና ክንሕዞ ንፈትን፣ ብኡ እኹል ማለት እዩ። ንቁሩብ ንባኒ ገለ ጥራይ ዘይኮነስ ዝያዳ ንሓዝ። ብዝከኣል መጠን ክንሕዞ ክነውፅኦ ከለና ከዓ ቡክ ኪፒንግ ንግበር። ዕለት ክንደይ መዓስ ኣውፂኻ፣ ካብኡ ኸ ክንደይ ኣጉዲልካ፣ ፅባሕ ንግሆ እንድሕር መሊስካ ክትእትዎ ኣለካ ኣብቲ ባንክ፣ ብብዝሒ እንድሕር ኮይኑ ከዓ ካበይ ኣምፂኻዮ ከይብሉኻ፣ ናትካ ገንዘብ ከሎ ኣብ ጥርጣረ ከይትኣቱ። እዚኢታት ከዓ ብብዝሒ ይረኣይ ኣሎ። እዚ ከዓ ሓደ ምኽንያት እንታይ እዩ? ቀዳማይ ነገር እቲ እንታይ ዝበሃል፣ እቲ ሕግታት እንዳፅበብዎ እዮም ዝመፁ ዘለዉ ሓደ። ካልኣይቲ ምኽንያት ከዓ ብቐሊሉ ብኤኣይ ክፍትሽዎ ይኽእሉ እዮም። ተረዲኹምኒ? እንድሕር እቲ ኖርማል ምንቅስቓስ ካብቲ ኖርማል ቅድሚ ሕጂ ጌርካዮ ዘይትፈልጥ እንድሕር ኮይኑ ሽዑ ይፍትሽዎ ማለት እዩ። ስለዚ፣ ብዝያዳ ከዓ ይሓቱኻ ማለት እዩ። ከምቲ ብቲ ካልእ ቪድዮ ዝበልክዎ ስኢታት ቢት ረኣይዎ ኩሉ ኣብ ኩሉ ዘለና ኣብ ዝኾነ ሃገር ዘለና ኣነ ብናይ ጀርመን እንድየ ዝብለኩም፣ ግን እዚ ኣካይዳ ኣብ ዝተፈላለየ ቦታ እዩ። ኣብ ዓዲ እንግሊዝ ከምኡ እዩ። ኣብ ሕጂ ከማን ክንደይ ኬስስ ኣሎ ኣብ ዓዲ እንግሊዝ ከምኡ ዝበልዎም፣ ክንድዚ ገንዘብ ከውፅእ ደልየ ዝበሎ ሓደ ሰብኣይ ሕጂ ኣብ ኩሉ ቫይረል መፅያ ኣላ እቲኣ ቪድዮ ከልኪሎሞ ገንዘቡ፣ ኖ፣ ኖ፣ ክንድዚ ኣይፍቀደልካን እዩ፣ ክንድዚ ንምንታይ ዶ ገለ ዶ። ሶ ብሓፂሩ ገንዘብ ኣብ ገዛና ይሃልወና። ኣብዚ እዋን እዚ ንባዕሎም ከምኡ ኣዋጭ ገይሮም ኣለዉ። ኣነ ኣይኮንኩን ዝብለኩም ዘለኹ። እቲ ብዓብኡ እዚ European Central Bank፣ እዚ ማእኸላዊ ባንክ ናይ ሙሉእ ኤውሮጳ፣ ናይ ሙሉእ ሃገር European Union ማለት እዩ። ኦኬ፣ and then መን መን ካባኹም ከዓ እዚ Lebensversicherung፣ ላይፍ ኢንሹራንስ፣ ባውሽፓርቨርትራግ፣ ቦንድስ፣ ኣንላይን ይበሃል፣ ቦንስ ኣንላይን ብጀርመን። ሪስተር-ረንተ፣ ፕሪቫት ረንተንፈርሲሸሩንግ፣ ረንተንፎን፣ መን መን ካባኹም ኣለዎ? በጃኹም ኣብ ታሕቲ ጸሓፉለይ። ኣለኒ እንድሕር ኢልኩምኒ ዝተፈላለየ ቪድዮ ከቕርበልኩም ክፍትን እየ። ብዙሓት እንድሕር ጽሒፍኩም ማለት እዩ። ኣገዳሲ እዩ እዚኢታት ከኣ ክንፈልጦ፣ ቀልጢፍና ከኣ ኣብዚ ሓጺር መዓልትታት ሓዲኡ ክንገብር። ኣይ ሆፕ እኹል ግዜ ኣለና ምስቲ ኩነታት ማለት እዩ። እንታይ እንታይ ክነግረኩም እየ። እቲ ሓበሬታታት ዘሎ ካብ ኩሉ ከኣ ብናተይ ክነግረኩም ክፍትን እየ። እቲ ትገብርዎ ናትኩም ውሳነ እንድዩ፣ ግን እቲ ዘሎ ሓበሬታት ክንከታተሎ ኣለና። ኤንድ ሕጂ ሓድሽ ዝገዛእኹም ድዩ? ኡንድ ባውሽፓርፈርትራግ፣ እዚ ከማን ብሓጺሩ ዝኾነ ሕጂ ኣብ ባንክ ዘማኽርኹም፣ ሓንሳብ፣ ኩሉ ግዜ ባንክ ኣማኺርኒ እሞ ኣነ እቲ ባንክ ዝበለኒ እየ ክገብር ኣይትበሉ በጃኹም። ኣብዚ ዘለናዮ ኣነ ክቁጥብ ደልየ እሞ ሴቪንግ ደልየ እንታይ እንተገበርኩ ሓይሽ ክትብሎም ከለኻ ብሓጺሩ ንዕኦም ዘዋጽኦም እዮም ዝሸጡልካ እምበር ንዓኻ ዘዋጽኣልካ ኣይኮኑን። መብዛሕትኡ ፕሮዳክትስ ኣብ ካልእ ቪድዮ ከማን እዚ ገሊጸዮ ኣለኹ። እዚ ኣባይ ዝረኣኽዎ ባዕለይ እዩ፣ ተመክሮ ዝገበርኩሉ እዩ። ስለዚ ኣብ ከምኡ ከኣ ክንነቅሕ ኣለና። እቲ ሓላፍነት ብሓጺሩ ኣባና እዩ እምበር ኣብኦም ኣይኮነን ኩሉ። እቲ ብሕጋዊ ኢንስቲትዩሽን ዝገብርዎ ኩሉ ንዓና ዝጠቕመና ማለት ኣይኮን ብሓጺሩ። እዚ ክጠቕመኩም ተስፋ ይገብር፣ ኣብ ኩሉ ክተብጽሑለይ ተስፋ ይገብር። ብሕልፊ እዚ ናይ ጥዕና ጉዳይ ግን እቲ ናይ ገንዘብ ከማን ከምኡ ኣገዳሲ እዩ። ፐርከ ብዘይ ገንዘብ ሓደ ክንገብር ኣይንኽእልን ኢና። ሰሰናዩ ትምነየልኩም። ዝኾነ ኣርእስቲ ዘምጽኦ ከኣ መፈራርሒ ዘይኮነስ ናይ ክንነቅሓሉ እቲ ኩነታት እዩ ዝግድደና። ብሓጺሩ እቲ ዘለናዮ ኣብዚ እዋን እዚ፣ ሰሰናዩ ትምነየልኩም። ክሳብ ቀጻሊ፣ ባይ።